ንሰፊሕ ዕላማን ንርሑቕን ዝጠመተ መደብ ስራሕ ኣብ ሓዲድ ለውጥን መቐይሮ ምዕባለን ይግስግስ። ካብ ትማሊ ሎሚ፣ ካብ ሎሚ ጽባሕ ዝሓሸን ዝበለጸን ውጽኢት ይርከብ። መሳልል ብራኸ ብዓይነትን ብዝሕን ብብቕዓትን ተወዳደርነትን ይድይብ። እቲ ዕብየት ኣብ ነገራዊ ውጽኢት ጥራይ ዝሕጸር ኣይኮነን። ብዓቢኡን ልዕሊ ኩሉን ንክኢላውን ናይ ተግባርን ሰብኣዊ ዓቕሚ ይፈጥር። ሕርሻዊ ልምዓት ንብዙሕ ረቋሒታት ኣብ ግምት ዘእቱ፣ ብዝተፈላለየ ረቋሒታት ዝጽሎ ጽላት እዩ። ኩሉ ስራሕን ጻዕርን ናብ ዓወት ክበጽሕ ግን ብመትከላት ዓወት ክምራሕ ናይ ግድን ይኸውን። ኣብ ስርዓተ ሕርሻ እቲ ዘየቋርጽ ስራሕ፣ ፈተነ ምርምር፣ ዘይጽንቀቕ ጻዕሪ፣ ሰብኣውን ነገራውን ወፍሪ ምስጢራት ዓወት ምዃኖም ኣይከሓድን። ልምዓት ሕርሻ ልሙዕ ስርዓተ መሓድሮ እዩ ዝፈጥር። ሓውሲ ምድረ በዳ ንዝነበረ ከባቢ ናብ ኣፍራዪ ኸመልማል፣ ንሰብን ኣብ ልዕልን ትሕትን መሬት ዝነብሩ ፍጡራትን ምቹእ ይኸውን። እዚ ከባቢ እዚ ቅድሚ ዝተወሰነ ዓመታት ደረቕ ምድረ በዳ እዩ ነይሩ። ከባቢ ፕሮጀክት ሕርሻ ገርሰት ኣብ ዝሓለፈ ዓመታት ብዝተኻየደ ዘየቋርጽ ስራሕን ሰፊሕ ወፍርን ግን ናብ ሓደ ውሁድ ሕርሻዊ ልምዓት ዝካየደሉ ሰፊሕ ማእከል ተቐይሩ ይርከብ። እዚ መደብ እዚ ንውሁድ ወይ ጽምብር ስርዓተ ሕርሻ ገርሰት፣ ንዘራእቲ፣ ኣሕምልቲ፣ ምቁር ፍረታት፣ መደብ ፈልሲ፣ ስርዓተ መስኖን ሃብቲ እንስሳን ክድህስስ እዩ። ውሁድ ወይ ጽምብር ሕርሻዊ ንጥፈታት ኣብ ግዜ፣ ቦታ፣ ወቕትን እትዋትን ኣድማዕነቱ ዝተረጋገጸ ስርዓተ ልምዓት እዩ። ኣብ ሓደ እዋን ዝተፈላለየ ንጥፈታት ምክያድ ሰፊሕን ምእኩልን ውጽኢት ይርከቦ። እቲ ኣብ ጥዑም ማይ ዝካየድ ልምዓት ዓሳ እውን ሓደ ኣካል ናይቲ ውሁድ ስራሕ እዩ። ኣብ ሓደ እብረ ወይ እውን ብዑደትን እናተበራረየን ዝካየድ ኣገባብ ልምዓት፣ ሓድሕዳዊ ምድግጋፍን ምምልላእን ኣብ ርእሲ ምፍጣሩ፣ ወጻኢታት ኣብ ምንካይ ዝህልዎ ግደ እውን ኣዝዩ ዓቢ እዩ። ካብ ጸቢብ ናብ ገፊሕ፣ ካብ መጠነ ንኡስ ናብ ዓቢ ልምዓታዊ ወፍሪ ኣብ ምስግጋር ዝህልዎ ኣስተዋጽኦ እውን ብቐሊል ዝጥመት ኣይኮነን። ተረፍ ምህርቲ ዘራእቲ፣ ቀለብ እንስሳን ኣብ ምስባሕ መሬትን የገልግል። እቲ ቀመም ኣልቦ ድኹዒ ኸኣ ነቲ ምህርቲ የሰስኖ። ቀወምቲ ኣግራብ ኣብ ርእሲ እቲ ዝህብዎ ፍረ፣ ከም ሰበርቲ ንፋስን ዘራጊቶን ነቲ ኣብ ዙርያኦም ዝትከል ነንበይኑ ዓይነት ኣሕምልትን ኣእካልን ናይ ዋልታ ብጽሒት ስራሕ ይወስዱ። እታ ኣብ ንኡስ ዞባ ገሉጅ እትርከብ ፕሮጀክት ሕርሻ ገርሰት ነዚ ንጥፈታት እዚ ብግብሪ ትትርጉም ኣላ። ልምዓት ዘራእቲ፣ ኣሕምልቲ፣ ነንበይኖም ኣብቲ ከባቢ ዘይሕሰቡ ዝነበሩ ምቁር ፍረታትን ኣብ ምልማዕ ትርከብ። እቲ ካብ ዓመት ናብ ዓመት ዝተኻየደ ደርማስ ናይ ምስፋሕን ምዕባይን መደብ ስራሕ፣ ነዚ ሎሚ ሒዛቶ ዘላ ቁመና ክትውንን ኣኽኢልዋ ከም ዝርከብ ኣካያዲ ኮርፖሬሽን ጥሪትን ዘራእትን ኤርትራ ኣቶ ክብረኣብ ኣብርሃም ይሕብር። ገርሰት ኢልና ክንዛረብ ተኾይናስ፣ ዘለዎ ዓቕሚ ናይቲ ናይ ሕርሻ፣ እቲ ፖተንሻል ማለት እዩ፣ ከባቢ 10,000 ሄክታር ኣሎ። ኣብ ዲጋ ተታሒዙ ዘሎ ማይ 32 ሚልዮን ሜትር ኪዩብ ማይ ኣለና። ሕጂ እዚ ማይ እዚ ከመይ ጌርካ ኢኻ ካብታ ዲጋ ናብታ ተኽሊ ተብጽሓ? እዚኣ እታ መሰረታዊት ነገር። እታ ተኽሊ ከም ተኽሊ እንድሕር ደኣ እቲ ዝግባእ ፍርያት ክትበካ ኮይና፣ ሓደ ካብቶም ዘድልይዋ ማይ እዩ። ካልእ ግቡእ ኣገልግሎት ናይ ማሕረስ ክህልዎ ኣለዎ። እቶም ንዕኡ ዘድልዩ መኻዕበቲ እቶት ክህሉ ኣለዎ። እንደገና ነቲ ምዝራእን ሃርቨስት ምግባርን ምኹስኳስ፣ ካብ ጸሃያይ ነጻ ምግባር ዝኣመሰሉ ነገራት ኣማሊእኻ ኢኻ እቲ ዝግባእ እቶት ትረክብ። እቶት ምስ ረኸብካ እውን ነቲ እቶት ኣብ መዓላ ክትውዕሎ እንተኾንካ ብኸመይ መንገዲ ኢኻ ሃርቨስት ትገብሮ? እዚኦም ካብቶም በዳህቲ ነገራት እዮም። እዚ ክትገብር ተኾይንካ ብዘመናዊ መንገዲ ክትገብሮ ክትክእል ኣለካ። እዚ ከኣ ቴክኖ መካናይዜሽን ኢኻ ክትጥቀም ዘለካ። ከምዚ ንኽትገብር ቅድም ቀዳድም ምድልዳል ናይ መሬት። መሬት ኣዳላዲልካ ካብ ጉጭን እምንን ነጻ ጌርካ ማሽነሪ ብዘይ ዝኾነ ይኹን ጸገም፣ ማለት ጉጭ ተጸኒሑ፣ እምኒ ተጸኒሑ ከቢድ መስበርቲ ስለ ዘጋጥም ነዚ ኢኻ ክተወግድ ዘለካ ፈለማ። ከምዚ ጌርካ ሽዑ ኣብቲ ዝድለ ዘመናዊ ሕርሻ ክትበጽሕ ትኽእል። ማይ ምስጢር ሕርሻዊ ልምዓት እዩ። ውሑስን ኣተኣማምንን መኽዘን ማይ ከኣ ንስራሕ ንቕድሚት ይደፍኦ። ናይ ማይ ዓቕሚ ብዝለዓለ ብቕዓትን ዓቕምን ንምጥቃም ግን ስርዓተ መበጻጽሒ እምነ ኩርናዕ ቦታ ይሕዝ። ሰፋሕቲ ጎላጉል እኹልን ብሰዓታት ዝተዳቐቐን ምክፍፋል ማይ ንምብጻሕ ብዙሓት ሕቶታት ይስዕብዎ። ነቶም ሕቶታት ንምምላስ ዓቢ ማል ይሓትት። ስርዓተ መበጻጽሒ ንብዙሕ ረቋሒታት ኣብ ግምት የእቱ። ብዘይካ ቅርጺ መሬት፣ ዓይነት ሕርሻዊ ልምዓት እውን ናይ ገዛእ ርእሱ ግደ ኣለዎ። ኣቕርቦት ጸዓት ግን መወዳድርቲ የብሉን። ምስራሕ ሪዘርቫየር ብዓቢኡ እቲ ስርዓተ መስኖ ንምውዳድን ቱቦታት ንምዝርጋሕን ልዑል ንጥፈታት የካይድ ነይሩ። ክሳብ ኣብቲ ሕርሻታት ምስቲ ሽዑ ዝነበረ ሳዋ ኣፊምበል ኣግሮ ኢንዳስትሪ ብምትሕብባር ዝኸይድ ዝነበረ ስራሕ ኮይኑ፣ ኣብዚ እቲ መሬት ቆጥቂጥካ፣ ኣደላዲልካ፣ ጽርግያታት ቆራሪጽካ፣ ማዕረ ማዕረ ናቱ እቲ ኣብ ዲጋ ዝትከል ፖምፓታት ናይ ማይ፣ ምስራሕ ናይ ሪዘርቫየራት፣ ምስተን ካልኦት መንግስታዊ ትካላትን ኣሃዱታትን ዝሰርሓ ዝነበራ ኣሃዱታት ሚኒስትሪ ምክልኻል ማለት እዩ። ምስኡ ብምስናይ ብሓባር ይሰርሕ ነይሩ። እቲ መጀመርያ ዝተመደብናሉ ዋላ ሓንቲ እዚ ቦታ ኣብ ትሕተ ቅርጺ ምድላው እዩ ጸኒሕና ንዓና። ዝኾነ ገረብ እውን ኣይነበረን። ዝኾነ ኣትክልቲ ኣይነበረን። ብጀካ እቲአን ተምሪ ዝረኣኹሞን ኣብ ታሕቲ ዘለዋ፣ እሰን ተተኺለን ጸኒሕናና። ካልእ ኸኣ እዘን ዓበይቲ ዓበይቲ ማንጋ እምበር። ድሕሪኡ ልክዕ 2009 ምስ መጻና፣ መጀመርያ ግዜ ቃንጫ ሽኮር ነይረን፣ እዚአን ኣራንሺ ዘለዋ ኣርባዕተ ብሎክ ቃንጫ ሽኮር እየን ነይረን። ኣብ መጀመርያ ኣነ ተቐቢለ ተኺለየን። ካብኡ ቀጺልና ድሕሪ 2 ዓመት ከኣ ካብዚ ቦታ ካብ 2009 ክሳብ 2011 ማለት እዩ፣ ናብ ካልእ ቦታ ትራንስፕላንት ጌርናዮ። ብድሕሪኡ እዚ ቃንጫ ሽኮር ዝነበረ ምስ ተኣለየ፣ 2011 ወርሒ 8 ኣራንሺ ክትከል ጀሚሩ ማለት እዩ። ኣብ ገርሰት ግቡእ መስርሓት ልምዓት እዩ ተኻይዱ። ቅድም ማይ ተታሒዙ፣ ኣብ እዋኑ ብዕብየቱ ኣብ ቅድሚት ዝስራዕ ሓጽቢ ተሃኒጹ። ድሕሪ ምትሓዝ ማይ ሰፊሕ ስራሕ ምድልዳል መሬት ተኻይዱ። ዕባራ መሬት ክሰብሕ ጻዕርን ስራሕን ጥራይ እዩ ዝሓትት። ምፍዋስ መሬት ከኣ ብውጽኢቱ ይቕይሮ። ነዚ ንምክያድ ግን ናይ ቴክኖሎጂ ሕቶ ክምለስ ይግብኦ። ብክራማት እናተደገፈ ሓደ ምህርቲ ኣብ ክንዲ ምሕፋስ እንተተኻኢሉ ሰለስተ፣ እንተዘይተኻኢሉ ኸኣ ክልተ ምህርቲ ንምሕፋስ ጻዕርታት ቀጺሉ። ዛጊት ነዚ ዕላማ ንምውቃዕ ሰፊሕ ጻዕርታት ይካየድ ከም ዘሎ ኣብ ኮርፖሬሽን ጥሪትን ዘራእትን ሓላፊ ደቡባዊ ምዕራብ ኣቶ ሃይለዝጊ ሃብተ ይምስክር። ኣብዚ እዋን እዚ ሕጂ ሓደ እቲ ናይ ኣሕምልቲ ምልማዕን ምፍራይን፣ ካልኣይ እቲ ናይ ኣግራብ ፍሩታታት ኣብ ኩሉ ቦታታት ዘሎ እናተኸልካ ዝያዳ ኣፍራይነት ምዕባይን፣ ሳልሳይ እዚ ናይ ጥሪት ምስፋሕ፣ ምርባሕን ምስባሕን፣ ከም መደብ ቀረብ ናይ ስጋ፣ ራብዓይቲ ናይ ኣእኻል ኣብዚ በቲ ናይ ክረምታዊ መደብ ዝናብ ኣብ ኩሉ ቦታታት እዚ ዞባ ዘሎ ሳብ ኩሉ ብክረምቲ ተጠቒምና ኸዓ በብእዋናቱ ይፈላለ። ኣብ ካልእ እውን እዚ ናይ ጥሪት መድሃኒትን ጸረ ባልዕ መድሃኒትን ከዓ ንኩሉ ህዝቢ ብነፃ ኣገልግሎት ከዓ ንህብ ማለት እዩ። ስለዚ እዚ ስራሕ እዚ፣ እዚ ኢና እቲ ዓበይቲ ስራሓትን መደባት ሒዝና ነሰላስል ዘለና። ኣብ ኮርፖሬሽን ጥሪትን ዘራእትን ኣካያዲ ስራሕ ፕሮጀክት ገርሰት ኣቶ ኣሚነ ተስፋ ሚካኤል ኣብቲ ቦታ ንዝካየድ ንጥፈታት ብኸምዚ ይገልጾ። ከም ዝፍለጥ እዚ ፕሮጀክት እዚ ነዊሕ ዝገበረ ፕሮጀክት እዩ። ካብቶም ዓበይትን ኣለዉ ዝበሃሉ ናይዚ ሃገር ማለት እየ። እቲ ዘካየዶ ንጥፈታት ከም ትግል ኩሉ ግዜ እንብሎ ሓሙሽተ ደረጃታት ኣለዎ፣ ኣርባዕተ ዕላማታት ኣለዎ። ንሶም እንታይ እዮም? ዓበይቲ ግራብ ኣለዉ፣ ክረምታዊ ሕርሻ ኣሎ፣ ኣሕምልቲ ኣሎ፣ ሃብቲ እንስሳ ኣሎ። ከምኡ እውን ውሑድ ዓቐን እዚ ልምዓት እንስሳ፣ እዚ ልሙዕ ምግቢ ዝኣምሰሉ ዕላማታት ሒዙ እዩ ዝብገስ ማለት እዩ። ንቐጻሊ ክንገብሮ ዝግብኣና ዝያዳ ኣብ ፍረታት ኣጸቒጥና ክንሰርሕ መደብ ተዋሂብና ስለ ዘሎ፣ ብዝሰፍሐ ደረጃ ነዚ ናይ ፍረታት ዓበይቲ ኣግራብ ማለት እዩ፣ ከም ዕላማ ከም መደብ ሒዝና ንሰርሓሉ ከም ዘለና ድሮ ሓደ 30 40 ሄክታር ዝኸውን መድሚድና ኣዳሊና ኣለና። ዝተረፎ ነገር ናይ ስርዓተ ማይ ጉዳይ እዩ። እሱ ኸዓ ኣብ መስራሕ ኣሎ። ንዑ ሒዝና ኸዓ ንንቀሳቐስ ኣለና ማለት እዩ። እቲ ናይ ዝሓለፈ ዓመት ኮሚደረ ኸዓ ሕጂ ንኣርዮ ኣለና። ምናልባት ልሙዕ ምግቢ እንስሳ እውን ምስዚ ዘሎ ብዝሒ ዘለዋና እንስሳ ከም መደብ ሒዝና እውን ዝተወሰነ ሄክታራት ካብ ሕጂ ስጋብ እዚ ናይ ከረምቲ ዝኣቱ እውን ከም መደብ ሒዝና ንሰርሕ ኣለና ማለት እዩ። እቲ ኣብ ዲጋ ገርሰት ዝተዋህለለ ማይ ናብ ኣድማዒ ውጽኢት ክቕየር ከቢድ ጻዕርታት እዩ ሓሊፍዎ። ብውሽጣዊ ዓቕምን ካብ ባጀት መንግስትን ወጻኢታት ብምግባር፣ ነቲ ጥብ ዝበለት ማይ ምሉእ ብምሉእ ንምጥቃም ዝብል ሓሳብ ንምትርጓም ሰፊሕ ስራሕ ተኻይዱን ይካየድ ኣሎን። ነዚ ንምትግባራት ዝምረጽ ቴክኖሎጂ ቀሊል ኣይኮነን። ካብ ደገ ተሸሚቱ ዝመጽእ እንተኾይኑ፣ እቲ ክብደት ብዕጽፊ እዩ ዝውስኽ። መንግስቲ ኤርትራ ነዚ ኣብ ግምት ብምእታው፣ ካብ ግዜ ናብ ግዜ ነቲ ሕቶታት ንምምላስ ሓያል ጻዕሪ እናካየደ፣ ነቲ ዕላማ ንምትግባር ከይተሓለለ ሰሪሑን ኣብ ምስራሕ ይርከብን። ክኢላታት ቅየሳን መስኖኣዊ ሕርሻን እውን ነዚ ሓቂ እዚ የብርሁ። መስኖኣዊ ማለት እዩ፣ መስኖ ናይዚ ሕርሻ ኣብኡ ኢና ዝያዳ ነዝህብ ዘለና። ኣብዚ ሕርሻ ዘለና ኸዓ ናይ ልምዓት ኣሕምልቲ ንብሎ ኣሎ፣ ልምዓት ኣግራብ ከዓ ንብሎ ኣሎ፣ ቀዋሚ ኣትክልቲ ማለት እዩ። ሕጂ ዝያዳ ኣብዚ እቲ ንሕና ንጥቀመሉ ስነ መስኖ ማለት እዩ። ድሪፕ ኢሪጌሽን ዝበሃል ኣሎ፣ ስፕሪንክለር ኢሪጌሽን ዝበሃል ከኣ ኣሎ። ነጻጊ ቱቦን እዚ ነጠብጣብ ቱቦን ማለት እዩ። ብኸምኡ ኢና ንጥቀም። ዝያዳ ኣብዚ ንጸቕጠሉ ግን ንሕና እንታይ ምስ ዘለና ትሕዝቶ፣ ምስ ዘለና ማይ ሃልኪ ኩሉ ማይ ኣብ ጉቦ ንኸብል ብነጠብጣብ ቱቦ ድሪፕ ኢና ንጥቀም። ካብ ሰፊሕ ረብሓታት ውሁድ ሕርሻዊ ልምዓት፣ ኣብ ሓደ ዓመት ናይ ክልተ ሰለስተ ምህርቲ ዝሕፈሰሉ ቀውዒ ንምስግጋር ጻዕርታት ተኻይዱ። እቲ ስራሕ ግን ቀሊል ወፍሪ ዝጠልብ ኣይኮነን። ነቲ ዝተዋህለለ ማይ ልዕልን ትሕትን ሓጽቢ መሬት ምሉእ ብምሉእ ንኽትጥቀመሉ ስለ ዝተሰርሐ፣ ንስርዓተ መስኖ ክምልስ ዝኽእል ናይ ጸዓት ስራሕን ስርዓተ መበጻጽሕን ንምምላስ ሓያል ስራሕ ተሰላሲሉ። እቲ ኣብ ስነ ኣሕምልቲ ዝካየድ ዘሎ ጻዕርታት፣ ከምኡ እውን ዝርከብ ዘሎ ምህርቲ እውን ውጽኢት ናይቲ ስራሕ እዩ። ሓፈሻ ብዛዕባ ናይ ገርሰት ክዛረብ እንተኾይነ፣ ገርሰት ከም ዝንፈልጦ ቁሩብ ስፍሕ ዝበለ ቦታ ስለ ዝኾነ፣ ኣብ ዝተፈላለየ ቦታታት ኢና ንኸፋፍሎ። ፋርም ኤ፣ ፋርም ቢ፣ ፋርም ሲ ኢልና ንኸፋፍሎ ማለት እዩ። ሕጂ ፋርም ኤ፣ ፋርም ቢ ክልቲኡ ፋርምታት ቀዋሚ ተኽሊ እዩ ዘጠቓልል። ፋርም ሲ ኢልና ንጽውዖ ግን ኣሕምልቲ ዝሓዘ እዩ ማለት እዩ። ከምኡ እውን ናይ ክረምታዊ ስራሓት እውን ኣለና፣ ከም በዓል መሸላ፣ ብልቱግ ማለት እዩ። ሕጂ ቀዋሚ ተኽሊ ክንብል ከለና፣ ከባቢ 220 ሄክታር ዝኸውን ኣለና ቀዋሚ ተኽሊ። ኣብዚ ናይ ኣሕምልቲ እንተኢልና ግን፣ ኣሕምልቲ እቲ ቦታ ሰፊሕ እዩ። ግን ንሕና ብምንታይ ኢና ንዘርእ ወይ ከዓ ነፍሪ? ምስቲ ዘለና መሳርሒ ወይ ከዓ ምስቲ ዘለና ዓቕን ማይ ኣብኡ ተመርኲስና ኢና ነፍሪ ማለት እዩ። ሕጂ ኣብዚ ሕጂ እዋን ናይ ኣሕምልቲ ኣፍሪናዮ ዘለና ከባቢ 60 ሄክታር ኮሚደረ ኣለና፣ 15 ሄክታር ጉዕ ኣለና ማለት እዩ። ሕጂ በብዓመቱ ይፈላለ እዩ። ኣብቲ ዲፐንድ ኣብቲ ናይ መሳርሕን ናይቲ ዓቕሚ ማይን ኢና ንምርኮስ ማለት እዩ። ገርሰት ሕርሻዊ ልምዓት ናብዚ ሕጂ ሒዝዎ ዘሎ ቁመና ንምብጻሕ ዝተፈላለየ ጻዕርታት ተኻይድሉ፣ ክሕለፉ ዝግብኦም መስርሓት ሰጊሩ፣ ካብ ቅየሳን ምድልዳልን መሬት ክሳብ ውደባ ሰለስተ መደብ ሕርሻ ክበጽሕ ከኣ ብግዜ፣ ብጉልበትን ማልን ዓቢ ወፍሪ ተኻይድሉ። ብቕድሚኡ ሰፊሕ ክለምዕ ዝኽእል ቦታ ሕርሻ ኣለዎ። ዛጊት ኣብ 110 ሄክታር ኣብ ሕርሻ ነቑጣ 1 ኮሚደረ፣ ሽጉርቲ፣ ጉዕ በርበረ፣ ዱባን ይለምዕ። ኣብ ሕርሻ ነቑጣ 2 ኣራንሺ፣ ማንጉስ፣ ለሚንን ናርገን ይለምዕ። ኣብ ሳልሳይ ነቑጣ እውን ዝራእቲ ማሸላ፣ ስምስም፣ ዕፉን ይዝርኡ። ሕጂ ብሓፈሻዊ ናይ ፋርም ኤ እንታይ ይመስል? መጀመርታ መደበር ፈልሲ ኣለዋ። እቲ ቀዋሚ ተኽሊ ተተኺልዎ ዘሎ ኸኣ ናይ ኣስታት 120 ዝኸውን ኣለና ማለት እዩ። ሕጂ ካብዚ 50 ሄክታር ኣራንሺ እዩ። 20 ሄክታር ካብቲ ዓበይቲ ኣብ ፍረ ዘሎ፣ እቲ 30 ሄክታር ከኣ ንፍረ ጋና ብሕጂ ዝዳሎ ዘሎ ማለት እዩ። 60 ሄክታር ዝኸውን ከኣ ማንጉስ ኣለና ማለት እዩ። ካብዚአን 30 ሄክታር፣ 15 ሄክታር ካብ ንኣሽቱ እዩ። እቲ ዝተረፈ 45 ሄክታር ከኣ እቲ ኣብ ፍረ ዝርከብ ዘሎ ዓበይቲ ማንጉስ ማለት እዩ። 10 ሄክታር ከኣ ተምሪ ንፈተነ ተገይሩ ኣሎ። ጋና ሕጂ ኣብ ምፍራይ ይጅምር ኣሎ ማለት እዩ። ምድላዋትና ካብ ወርሒ 3 ኣትሒዙ፣ ካብ ወርሒ 4 ኣትሒዙ ማለት እዩ። ቅርጺ መሬት እንዳበልካ ዘሎ ቆጥቋጥን ጽሬት እንዳገበርካ ኣብኡ ናይ ማሕረስን ናይ ምዝራእን ግዜ ኸኣ ኣብቲ ናይ ወርሒ 7 መፋርቕ፣ ወርሒ 8 ክሳብ ወርሒ 9 ዘሎ ግዜ እንዳዘራእኻ ካብኡ ምህርቲ ናይ ምእካብ እንዳበልካ ማለት እዩ። ከምዚ ኢልና ኸኣ ኣብቲ ንጥፈታት ናይቲ ኣግሮኖሚ ንዛረብ። ካብ 2 ዓመት ጀሚረ ክዛረብ ብዛዕባ እቲ ዓውዲ ዘለኽዎ ማለት እዩ። ኣብ ናይ ዓሚ ኣዝዩ ጽቡቕ ዝኾነ ብዝተፈላለየ መንገዲ ይግለጽ ነይሩ እዩ። ኣብ ደሓን ኣዝዩ ጽቡቕ ዝኾነ ምህርቲ እዩ ነይርዎ። ምስቲ ናይ ህላወ ናይቲ ዝናብ፣ ምዕሩይ ዝርግሐ ናይ ዝናብ ዝነበረሉ ማለት እዩ። ካብ ናይ ዓሚ ጽቡቕ ተመክሮ ብምውሳድ ከኣ ብስፍሕ ዝበለ ከኣ ንለብዘበን እኹል ምድላዋት ጌርና ብወገን ማሽነሪ፣ ብወገን ዓቕሚ ሰብ ብኹሉ ነቲ ስራሕ ተበጊስናሉ ማለት እዩ። ኮይኑ ግን ናይ ዝናብ ዲስኦርደር ናይ ዝናብ ስለ ዘጋጠመ ዝጀሃር ወይ ከኣ ክንድዚ ዝኣክል ክትብለሉ ዘይትኽእል፣ ዳርጋ ደሓን ዝኾነ ቁሩብ ፍረ ጻማኻ ትረኽበሉ ምህርቲ ረኺብና፣ ዛዚምና፣ ኩሉ ምድላዋትና ኣጻፊምና ንኻልኣይ ሲዝን ንዝመጽእ ዓመት ድልዋት ኮይንና ንርከብ ማለት እዩ። መደበር ፈልሲ ሓደ ካብ ምስጢር ዓወት ሕርሻዊ ልምዓት እዩ። ኣብቲ መደበር ፈልሲ ዝካየድ ሓያል ስራሕ ከኣ ነቲ ኣብ ቀዋሚ ቦታ ዝትከል ገረብ ይኹን ኣሕምልቲ ይውስኖ። ናብዮትን ክንክንን ከኣ ንደረጅኡን ብቕዓቱን የረጋግጽ። መደበር ፈልሲ ንዓይነትን ብዝሕን ጥራይ ዘይኮነ፣ ንቐጻልነትን ምሩጽ ደረጃ ፍረታት ንምዕቃብን ንምስሳንን እውን ዘይነዓቕ ኣበርክቶ ኣለዎ። እዚ እንምልከቶ ዘለና ኣብ መደበር ፈልሲ ምቁር ፍረታትን ቀወምቲ ኣግራብን ገርሰት እዩ። ኣብዚ መደበር ፈልሲ እዚ ናይ ምክልኻል ቡቕሊ ቀዋሚ ቦታ እውን ኣሎ። ሞያተኛታት ናይዚ መደበር ፈልሲ ብኸምዚ ይገልጹ። እቲ ዝዓበየ መደበር ፈልሲ ናይዚ ከባቢ ጋሽ ባርካ እዚ ዘለናዮ እዩ። ኣብዚ ዝተፈላለየ ኣለዎ። ገለ ካብኡ ማንጉስ፣ ኣራንሺ፣ ፓፓዮ፣ ለሚን፣ ደመስ፣ ከምኡ እውን ከም ተወሳኺ እንታይ ኣለና ማለት እዩ? ዘይትውን ኣለና ማለት እዩ። ሕጂ ካብዚአን እቲ ዝበዝሕ ነፍልሶ ዘለና እንተ መጺና ማለት እዩ፣ ፓፓዮ ኣለና፣ ማንጉስ፣ ማንጉስ ሕጂ ናይ ኣስታት 8000 ዝኸውን ኣለና ማለት እዩ። ኣብ ኣራንሺ ተመጺና ኸኣ ናይ ኣስታት 7000 ዝኸውን ኣሎ። ካብዚ እንተመጺና ከባቢ 3000 ዘዋሰብናዮ ኣሎ፣ እቲ ካልእ እውን ኣብ ምውሳብ ይርከብ ኣሎ ማለት እዩ። ኣብቲ ንኸዶ ዘለና ንጥፈታት ተመጺና ብሕጂ ሒዝናዮ ዘለና ውጥን ናይ ኣስታት 40 ሄክታር ዝኸውን ንኽንተኽሎ ተዳሊና ኣለና። 20 ሄክታር ማንጉስ እዩ፣ 20 ሄክታር ይኸውን ከኣ ኣብ ኣራንሺ ውጥን ሒዝና ኣለና ማለት እዩ። ሓፈሻዊ ንጥፈታት ንገብሮ እዚ፣ ህዝቢ ኣለዋ ኣብዚ ዝሰርሓ፣ ብሓንሳእ ምስአን ኮይና ነቲ ዘሎ ንጥፈታት ማይ ኣብ ምስታይን ዝተፈላለዩ ናይ ሕርሻ ንጥፈታት ንኣብነት ከመይ ጌርካ ድኹዒ ምስቲ ዘሎ ሑጻ ሓመድ ኣቃሚምካ ንሓደ ተኽሊ ብልክዕ ተኾስኪሱ ኣብቲ ዝለዓለ ደረጃ ክሳብ ካብዚ ቦታ ናብ ካልእ ቦታ ሰደድ ከመይ ኢሉ ክኸይድ ከም ዘለዎን፣ ተወሳኺ ነዚ ጽሬት ዝምልከት ኣከባቢያዊ ጽሬትን ከምኡ ኸዓ እቲ ተኽሊ ናትና እንድሕር ደኣ ሕማም ተጠቒዑ ድዩ ኣይተጠቕዐን መዓልታዊ መርመራ ንገብረሉ ማለት እዩ። ቸክ ሓፈሻዊ ከከይድና ንሪኦ እቲ ቆጽሉ እንታይ ሕማም ኣለዎ እንታይ። ስለዚ ነቲኦም ናይ ፕላንት ፕሮቴክሽን ዝግብኦም ሓበሬታ ነመሓላልፈሎም። ንስኻ ነብቲ መዓልታዊ መጺኦም ቸክ እንዳገበሩ ብኢንተርቫል መድሃኒት እንዳሃቡ ይከናኸንዎ ማለት እዩ። እወ፣ እቲ ኣሰራርሓና ብጣዕሚ ጽቡቕ እዩ ማለት እዩ። ንሕና ሕጂ በዚ ኣብዚ ግዜ እዚ ማለትስ ውሑዳት ዓመታት ኣብዚ ስለ ዝገበርና፣ ቅድሜና ዝጸንሑ ኣዝዮም ብጣዕሚ ተመክሮ ዘለዎም፣ ብጣዕሚ ኣዝዮም ንፉዓት ምሳና መሳርሕትና ኣለዉና ማለት እዩ። ንሶም ኣዝዩ ጽቡቕ ርክብ እዩ ዘለና ምስኦም፣ ብዙሕ ተመክሮ ድማ ይህቡና ማለት እዩ። ቀንዲ ከማን ካብቲ ዝተምሃርካዮ ትምህርቲ ኣብ ኮሌጅን ኣብዝን ብዙሕ ፍልልይ ስለ ዘለዎ፣ ንሶም ብዙሕ ነገር ዘቕሰሙና ነገራት ኣሎ ማለት እዩ። ምስኦም ብዙሕ ጽቡቕ ርክብ ኣለና። ምስ ህዝቢ እኳ ብዙሕ ኣይኮናን ንሕና፣ ማለት ቀንዲ እቲ ስራሕና ምስ ማሽናት ስለ ዝኾነ ስራሕና፣ ውሑዳት ሰባት ኮይና እንሰርሖ ስራሕ ስለ ዝኾነ ደሓን እዩ። ኣብቲ ንገብሮ መዓላታት ድማ፣ ኣብቲ ነልምዖ ነገራት ድማ፣ ብዙሕ ነገር እዩ ማለት እዩ። ዝኣክል መድሃኒት ኣለና፣ ጽቡቕ ድማ ዋላ ሓንቲ ማለት ጽቡቕ ቀረባት ኣለና ማለት እዩ። ዋላ እቲ ኤክስፓየር ዴቱ ካልእን ካልእን ድማ ዝተሓለወ ማለት እዩ። ዝሓለፈ ውዕለታት ገለ መለ ብዙሕ ኣይመጸናን እዩ። ሓደሽቲ መድሃኒታት እውን ጽቡቕ ንቕበል ኢና። ልምዓት ሃብቲ እንስሳ ሓደ ካብቲ ብኮርፖሬሽን ጥሪትን ዘራእትን ኤርትራ ሰፊሕ ወፍሪ ዝካየደሉ ዘሎ መደብ እዩ። ቀረብ ስጋ፣ ጸባን ውጽኢት ጸባን ብምስሳን ናህሪ ዕዳጋታት ኣብ ምዕጋትን እኹልን ብቑዕን ቀረብ ኣብ ምፍጣርን ዘይሕለል ጻዕሪ ይካየድ ኣሎ። ፕሮጀክት ሕርሻ ገርሰት ካብ ዝነጥፈሉ ዓበይቲ መደባት ልምዓት ሃብቲ እንስሳ እዩ። ክኢላታት ሃብቲ እንስሳ ኸኣ ኣብዚ መዳይ ዓቢ ስራሕ ኣብ ምክያድ ይርከቡ። ልምዓት ጥሪት፣ ምሕደራ እንስሳ፣ ምክትታል ጥዕና እንስሳ፣ ልምዓት መፍረ እንስሳ፣ ልምዓት መግቢ እንስሳ ኸኣ ይከታተሉ። ኣብ ምርባሕን ምስባሕን ጥሪት ዝነጥፍ ጨንፈር እውን ኣብ ምርግጋእ ዕዳጋ ውሽጢ ሃገር የተኩር። እዚ ካብ 2000 ዓመተ ምህረት ኣትሒዙ ኸኣ ብሰፊሑ ክስርሓሉ ጸኒሑ። ኣብ ገርሰት ማንታ ምውላድ ተኽእሎ ዘለወን 4000 ገረድ ወይ ጸዓዱ ኣባጊዕ፣ 350 ከብትን 250 ኣግማልን ኣለዋ። ኣራይ ልምዓት ጥሪት ከምቲ ሽሙ ንመፍረን ምስባሕ እንስሳን ዘጠቓልል ክፍሊ ማለት እዩ። እዚ ክፍሊ እዚ ልክዕ እቲ ሕርሻታት ክጅመር ከሎ ከምቲ በዓል 2003ን 4ን ምስ ምእዋጅ ናይ ወፍሪ ዋርሳይ ይከኣሎ ሽዑ ዝተበገሰ ኮይኑ ካብ መጀመርያ በብንኣሽቱ ትካላት እዩ ጀሚሩ። ሕርሻ ዓዲ ዑመር በይና ነይራ፣ ድሓር ሕርሻ ሳዋ ኣፊምበል ዝበሃል ኣብ በበይኑ ነይሩ። ኣብ መወዳእታ እንዳዓበየ ምስ ከደ ኸኣ ኣብ በዓል 2013 14 ከኣ ከምዚ ትሪእዎ ዘለኹም እዚ ኮርፖሬሽን ዘራእትን ጥሪትን ቀይሙ ኸኣ ኣብዚ ኮርፖሬሽን ከኣ ልምዓት ጥሪት ከም ሓደ ዓቢ ጨንፈር ኮይኑ ኣብ ምስባሕን ምርባሕን ጥሪት ከምኡ እውን ምቕራብ ጸባ፣ ውጽኢት ጸባ፣ ስጋን ውጽኢት ጸባን እዚ ኩሉ ቀረባት ካብ ልምዓት ጥሪት እዩ ዝፈሪ ማለት እዩ። ምናልባት ሕጂ ኣብ ዝተፈላለየ ቦታታት ኣብዚ ኮርፖሬሽን ዝተፈላለየ ዓይነት ጥሪት እየን ዘለዋ። ምናልባት ሕጂ ኣብዚ ከባቢና ሕጂ ኣብ ሕርሻ ገርሰት ከም ዘለዋና ኣባጊዕን ከብቲ ከምኡ እውን ገለ ውሑድ ዓቐን ከኣ ኣግማል ኮይነን እተን ኣባጊዕ ገረጅ እየን ማለት እዩ። ገረጅ ዝበሃላ ኣባጊዕ እዘን ጸዓዱ ኣባጊዕ ኮይነን ብዓሌተን ምሩጻት እየን። ነዚ ከባቢ ዝሰማምዓ ማንታ ናይ ምውላድ ተኽእሎ ዘለወን፣ እንድሕር ማንታ ዘይኮነ ጽቡቕ እንድሕር ተመጊበን ክሳብ ሰለስተ ናይ ምውላድ እውን ተኽእሎ ዘለወን። እዚ ሕጂ ብቲዮሪ ዘይኮነስ ዋላ ብግብሪ ዝረኣናዮ ማለት እዩ። ጽቡቕ ፍርያት ኣለወን። ካብዘን ኣባጊዕ እዚአን ዝርከብ ኣታዊ ኸኣ ወይ ከኣ እቲ ፍርያት ከኣ ዓመታዊ ቀረብ ስጋ ናብ ዝተፈላለየ መንግስታዊ ትካላትን ኣብ ሃይማኖታዊ በዓላት ኣብ ህዝብን ኣብ ምርዳእ ዕዳጋ ኸኣ ዓቢ ኣበርክቶ ይገብራ ኣለዋ ማለት እዩ። እተን ከብቲ ተሪእና ምናልባት ቅድም ሓመርያን ነዘን ባርካን እየን ነይራና። ኣብዚ ሕጂ እዋን እተን ባርካ ዝበሃላ ወይ ከኣ እተን ሎካል ብሪድ ማለት እዩ። እዚአን እውን ከም ሎካል ብሪድ ወይ ከኣ እተን ናይ ሃገርና ከብቲ እውን ክተሓዛ ስለ ዘለወን ኣብዚ ተታሒዘን ይፋረያ ኣለዋ። እዘን ከብቲ እዚአን ዝበዝሐ ናይ ስጋ እየን ማለት እዩ። ጸባ እውን ብውሑድ ዝኾነ ዓቐን ኣብዚ ከባቢና ብቁሩብ መሸጣ ከምኡ እውን ነቲ ኣብዚ ሕርሻታት ዘድሊ ነገራት እንዳማልኣ በቲ ኸኣ ካብኦም ዝዓበዩ ጣዕዉ፣ ዝዓበያ እተን ኣዴታት ከኣ ንስጋ ኸኣ ቀረብ ብቐጻሊ እንዳገበራ ኸኣ ንኸይድ ኣለና ማለት እዩ። እቲ ናይ ኣግማል ነገር ብውሑድ ነገር ዝተበገሰ እዩ። ሰኑን ኣብቲ መፍረ ኣለዋ። ዳርጋ 60 70 ዝኾና ኣንስትዮ ኣግማል ኣለዋና። ሰኑን ጽቡቕ ፍርያ ኣለዋ ማለት እዩ። ማሕበረ ቁጠባዊ ጠባይ ሕርሻዊ ልምዓት ብብዙሕ መልክዓት እዩ ዝንጸባረቕ። እቲ ኣብ ህንጸት ክኢላዊ ዓቕሚ ዝገሃድ ሓቅታት ከኣ መወዳድርቲ የብሉን። ምምዕባል ዓቕሚ ሰብ መሰረት ናይቲ ዕዮ ምዃኑ ይእመን። መንግስቲ ኤርትራ ነቲ ብመግቢ ርእስኻ ናይ ምኽኣል ዕላማ ንምውቃዕ ኣብ ምምዕባል ዓቕሚ ሰብ ሰፊሕ ወፍሪ ከካይድ ጸኒሑ። ነንበይኑ ሞያ ሕርሻ ብትምህርቲ ንምስሳን ክስርሓሉ ጸኒሑን ኣሎን። ዝተጨበጠ ዓወት ሞያን ሞያውነትን ኣብ ቅድሚት ይስራዕ። እተን ብኮርፖሬሽን ጥሪትን ዘራእትን ኤርትራ ዝምእከላ ፕሮጀክትታት ሕርሻ ብሓፈሻ፣ ኣብ ፕሮጀክት ሕርሻ ገርሰት ከኣ ብፍላይ ተደሊቡ ዘሎ ክኢላዊ ዓቕሚ ሓደ ናይቲ ብዙሕ ኣብነት እዩ። እቲ ቅድም ክብገስ እንከሎ ዝነበረ ክኢላዊ ዓቕምን ሎሚ ካብ ዝተፈላለያ ኮሌጃት ተወሲኾም ነቲ ዓቕሚ ኣሰሲኖምዎ ይርከቡ። መራሕቲ ናይቲ ስራሕ ኮይኖም ነቲ ብክልሰ ሓሳብ ዝቐሰምዎ ትምህርቲ ኣብ ባይታ ዘተግብርዎ ዘለዉ ኣባላት ናይቲ ፕሮጀክት ከኣ ግብራዊ ምስክር ናይዚ እዮም። ከም ዝፍለጥ ኣብ 2015 ኣብዚ ናይ መጀመርያ ብዲግሪን ዲፕሎማን ሰርቲፊኬትን ኣብዚ ቦታ ተመዲቦም ማለት እዩ። ከምቲ ዝተመደብዎ እዋን ከዓኒ በብእዋኑ ዓመት መጸ ተመክሮ እንዳደለቡ ካብቲ ክልሰ ሓሳብ ትምህርቲ ናብቲ ግብራዊ ትምህርቲ ብምምጻእ፣ ትምህርቲ ኢና ንብሎ፣ ንባዕሉ ናይ ገዛእ ርእሱ ትምህርቲ ስለ ዝኾነ ማለት እዩ። ሕጂ ካብቲ ክልሰ ሓሳብ ናብቲ ዝተፈለየ ወይ ከዓ ስፐሲፊክ ኢልና ንገልጾ ዓውዲ መጺኦም ይነጥፉ ኣለዉ፣ ጸኒሖምን ኣለውን ማለት እዩ። ጸኒሕናን ኣለናን። ሕጂ እዚ ክብል ከለኹ በብዲፓርትመንቱ ማለት እዩ፣ ኢንጂነሪንግ፣ ፕላንት ፕሮቴክሽን፣ ኣግሮኖሚ፣ ሆርቲካልቸር፣ ላንድ ሪሶርስ ኢልና ንገልጾ፣ ኣኒማል ሳይንስ፣ ቬተርናሪ፣ እዚኦም ኩሎም በብቦይታኦም። ገርሰት ከዓ ነዚ ኩሉ እዚ ዓውዲ እዚ ዳርጋ ዝበዝሕ ማለት እዩ፣ ካብቲ ካልእ ሕርሻታት ብዝተፈለየ ዝገብሮ እዚ ፕሮጀክት እዚ ዝበዝሕ ነዚ ሞያ ዝሓቆፈ ሕርሻ እዩ ማለት እዩ። ሕጂ ኣብዚ ቦታ እዚ ከዓኒ በብደረጃኦም ይነጥፉን ይሰርሑን ኣለዉ ማለት እዩ። ውሁድ ፕሮጀክት ሕርሻ ገርሰት ኣብ ልምዓት ፍረታትን ኣሕምልትን ዓብዪ ዝላ ንቕድሚት እኳ እንተሰጎመ፣ ኣብ ቅድሚኡ ዘሎ ስራሕ ግን ካብኡ ዝዓቢ እዩ። ጠሚትካ ዘይውዳእ ገና ንልምዓት ዝጽበ ሰፊሕ ጎላጉልን ዓብዪ ማልን ዝጠልብ መደብ ስራሕ ኣሎ። ኣብዚ እዋን እዚ ኣብቲ ፕሮጀክት ኣብ 1000 ሄክታር ልዕሊ 30,000 ኣግራብ ኣራንሺ፣ ማንጉስ፣ ግሬን፣ ለሚን፣ መንደሪኒ፣ ፓፓዮ፣ ዘይቱንን ተምርን ተተኺሉ ኣብ ጽቡቕ ኩነታት ይርከብ። እቲ ኣብ 60 ሄክታር ዝተተኽለ ኮሚደረ ናብታ መዓልታዊ 5000 ኩንታል ሳልሳ እትሰርሕ ፋብሪካ ሳልሳ ኣለቡ ይለኣኽ ኣሎ። 30 ሄክታር ንፍርያት ሽጉርቲ ውዒሉ ኣሎ። ፕሮጀክት ሕርሻ ገርሰት ኣብቲ ከባቢ ንዝነብሩ ሓረስቶት ናይ ስራሕ ዕድላት ብምፍጣሩ፣ ኣብዚ ግዜ እዚ 1500 ዜጋታት ኣብ ዝተፈላለየ ሸነኻት ናይቲ ፕሮጀክት ተዋፊሮም ይሰርሑ ኣለዉ። እዚ ህዝቢ እዚ ጥሪቱ፣ ነብሱ፣ ካብኡ ሰሪሑ ይዕንገል፣ ካብኡ ሰሪሑ መናብሮ የመሓይሽ። ስለዚ ኣብዚ ዝፈጥሮ ዓብዪ ነገር እዩ። ምክንያቱ ናይ ስራሕ ዕድል መወዳእታ የብሉን። ሓጋይ ምስ ክረምቲ ኩሉ ግዜ ኣብቲ ትካል እዚ ወይ ኣብዚ ፕሮጀክት እዚ እዮም ዝሰርሑ። ስለዚ በዚ ዝካየዱ ኣለዉ፣ ናብኦም ዘመሓይሹ ኣለዉ። ስለዚ ቀሊል ዕድል ኣይኮነን ፈጢሩ ዘሎ። ኮርፖሬሽን ጥሪትን ዘራእትን ኤርትራ ንብድሆታት ስርዓተ መበጻጽሒ ማይን ኣቕርቦት ጸዓትን ብልዑል ጻዕሪ ኣብ ምፍታሕን ነቲ ሕርሻዊ ልምዓት ከኣ ንምስፋሕን ዓብዪ መደብ ስራሕ ሒዙ ይንቀሳቐስ ኣሎ። ካብ ግዜ ናብ ግዜ ንዘጓንፉ ሕጽረታት እናመልአ ከኣ ናብቲ ዝሰፍሐ መደብ ስራሕ የቋምት ኣሎ። ኣብ ምርግጋጽ ውሕስነት መግብን ልምዓት ኣግሮ ኢንዱስትሪን ኣበርቲዖም ይሰርሑ ከም ዘለዉ ከኣ ሓለፍትን ኣካየድትን ስራሕ እቲ ኮርፖሬሽን ይሕብሩ። ሕጂ እውን ዝያዳ ስፍሓት ሄክታር እናወሰኽና ክንከይድ ከለና፣ ብመጠኑ ንሶም እውን እናመጻና እዩ ዘለና። ሕጽረታት የለን ኣይንብልና፣ ቁሩብ ውሕደና። እንተዘይኮይኑ ግን ኣብቲ ናይ መስመራት ዝያዳ ኣብኡ ኢና ንጸቅጥ። ሳርቬይ ኣሎ፣ ብታ ኢንስትሩመንት ዝሰዱልና ሳርቬይ ጌርና ባዕልና ትራቨርስ ኣጺና ኩሉ መስመራት ባዕልና ኢና ነውጽኦ። ዝያዳ ሕጂ ኣብዚ ሕርሻ ንሕና ተራ ዘሎ እዚ ናይ መስኖ ማለት ንብሎ ኣብኡ ኢና ንነጥፍ ዘለና። እዚ ዝካየድ ዘሎ ሕርሻ ሰብ ክሪኦ ኣለዎ። እንታይ በጺሑ፣ ኣበይ ደረጃ፣ ከመይ እዩ ኢሉ ብኣካል መጺኡ ርእዩ ገምጋሙ ወይ ከዓ ርእይቶኡ ክወስድ እዩ እቲ ዝበለጸ ኮይኑ ዝረኣየኒ። ኣብዚ ዘሎ ቦታ እዚ ኩሉ ሰብ መንእሰይ ስለ ዝኾነ፣ መንእሰይ ከዓ ለዋጢ ስለ ዝኾነ ክልወጥ ይኽእል እዩ። ግን እንታይ እዩ ዘድልዮ? ሓቦ የድልዮ፣ ምትብባዕ ከዓ የድልየና እዩ ማለት እዩ። ምትብባዕ እንተሊና ንሕና ዝጽግመና ነገር የለን።